ሻሎም ቅዱሳን ንእግዚአብሔር ጸጋና ሰላም ይብዛሕልኩም ሓውኩም አፖስትል ናሆምየ ነዚ ናይ ሎማዓንቲ ቪድዮ ቅድሚ ጅማርኩም ሳብስክራይብ ክትገብሩ ቀፂሉ ላይክ ክትገብሩ ቀፂሉ ድማ ኣብ ኮሜንት ኣቲኹም ንኽብሪ ኣምላኽ ኢየሱስ ክርስቶስ ጎይታ ኢልኩም ክትጽሕፉ ከበረታትዑኩም ይደሊ ከምኡ ትገብሩ ከለኹም እዚ ቻነል እዚ ዓቢ ናብ ብዙሕ ሰብ ድማ ክበጽሕ ዕድል ይረክብ ማለት እዩ ስለዚ ወንጌል ሰርሐሉኹም ማለት እዩ كم تقول خبرات عكم يدلي كم زجوركم سوا ويت يسوع يبارككم آمين شالون كدوسان نجزايبر سجانا سلام مساحاتكم يوم لومون بزبالات نجزايبر قال كنزال عربينا منفس أملا هذا ما بيوتنا حدش نجار جبري نجزايبر قال إجزايبر يبر أموني أبسط صباح دما حدشي إجزايبر تايم أموني كاتسيلغا أبسط صباح دما حدشي إذا قال زي بزح دمت زلوا قال إجزاير أملا أو تصبح حدش كم زغن هاليلويا كتيلو أو تصبح حدش هنو الكلنا دما نعنا فقرو نعنا محرتو كم زي لوات أمون كم زغن زاسواي كلتين بحدا إجزاير أو تصبح حدشي إجزاير دما أموني هاليلويا سكي أب كومنت إجزاير أموني لكم صحف دك أملا أموني إجزابير أتابعتكم سنة جبرت جمارة قويت يسوع كريستوس اسكافت مزاتو حساب دقي مزملس كم سفت سمو تردي اللغيل هاليلويا كيف مرسنا زمرسنا أبوالو كيف كرنا زفكرنا أبوالو كير أنا زرينا أبوالو نعا كبرنا زمس أبوالو إجزابير أملاخ أبيوتنا سرح الجمر كله بعلي جميل هاليلويا بعلي جميل أتينا إجزابير فغري أمناتنا صبو تجوار زمركو سيكون أمناتنا حما تجوارون زمركو سيكون عندهم جناحات عن كلنا كريستوس أكندنا مويت يوم رومي حموش سلام كريستوس أكندنا مويت يوم أملا فور بزيارة له أملا سي فور بزيارة له بمنتك حتى أنها لنا بموت مالتي سلازة حتى أتمنى أنها لغا زموت لك قويت يسوع كريستوس لومي داقم توليدك أبقيقا سلازة لغات أنكف سلازة لغات دكم سلازة لغا إجزايبر أملا يتسألني كانت حسبة يقبل كان بمسارات إجزايبر أملا همسانا يتسألاني آمين بولي مصحف قدس نزار بيت المقدس دي زماسنس كماسنو ياملاخ يزم نعنا زي خونا املاخ زماسننا نزار بيت المقدس زي اني بيت المقدس املاخ نصيغ بيت المقدس املاخ نزار بيت المقدس املاخ زماسنا اغزابير املاخ كماسنو امين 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 نعنا زي كونس نصلاتنا يزماسن ماي جاد كبرني يسوع يوم هاليلويا اتادك املاخ افكم كفيتكم اغزابير يفكرني يسكول ويد ما تصحفوا في كومنت إجزايبير يفكرني إجزايبير يفكرني إجزايبير أملا يفكرني إجزايبير أملا يفكرني فرخا يسوسي هاليلويا رابا قبلا فدبرا خدلا فدبرا قبو سلومي أفور من بارك هونلكم تصلعلا أم منفسه من بعد أم محرة أملاخ من بعد أو سنينته من بعد يوهانس عسرت بتسرعي كحرد كقتل كتفيز مس أنا جنا هيوت مسترفو كبكم يزمن صغير هاليلويا يسوس نمتنا بيوتي مسكات الكيسي هيوت مسترفو كبك بس يبلك إذا هيوت نزل عالم هيوتي أتترفض مع بارغت تعنا ولد فاينانس حدار أقلقلوت كله نجزايبر شن يزبله مالتي مثلا إسرائيل شوعته برغد إجزايبر يهفتميلو شجار دما يوسخانيلو آمين آمين بفاينانشال كتبل تصقف عدا بلاغي بفاينانس كتبل تصقف عدا بلاغي زاسوي كل جزء عبدن زوكم إجزايبر أملاخ وكنات هو كبل تصقفكم فعادو همزخنا كافتماكم فعادو همزخنا ترديكم كل جزء بوت حقوسو
بأسراتكم بمباغكم بناء فقره بيتكم دما نعوك تأمنوا يقبل كبرني يسوع أبجن زمنا تقصر هذا financially breakthrough نرغبوا له من قدي أسراتنا مهان كيترسو كبرني يسوع أسرات ترديو نزهب سب عبي ميستر أسرات ترديو نزهب سب كي تردك تبتغنك أبيوتك بوزح لو تصنعوا لتغلق أمنت نيتزير نجر مرداي يروح عصرت حدا وصر حدا أمنت نيتزير نجر تاي مرداي سلازي اتيني أسرات منفسها وتغمي اتابزير عالم زولوني أسرات تغمي انتهى مهانو تدي ترديك سؤالك كملمات كم هيمانوت أسرات كاتبتها لغا زي كنت كم تغيرها أب يوتيوب عليكم بجنزوكم هاقلقلو زبل حدا ويكلتا تمرتات هيلي سوءاتهم سمعوا خبراتكم يدالي آمين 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 أسرات كاترديك ما بتجميرك بوزي نقر كالواتي بوزي نقر كالواتي بوزي نقر كالواتي أسرات ترديك ما بتجميرك بوزي نقر كالواتي كده قمولكم أسرات ترديك ما بتجميرك بزح نقر كالواتي هذا سوات أسرات أب حدش كدان كم زي السرح زمرو سوات الله أدنو نعوهم أملاخ انتاي قلي سلوم انت زي فلتكو على أفتنك زايبير كالتمتي ناقد أفتنك زايبير كالتمتي ناقد أسرات ذهب أبراهام زفترات عصرت كلتن دي منو عصرت أربعة زول كل صيكم نزال سر زفترات عصرت أربعة كاوج مسمى لسه أبراهام ملكة صديق زبال سماي مزل زي ملكة صديق زبال سماي مس مزل أبراهام دما كاب الشرها ويبل زفترات معرف عصرت أربعة انتهي بي كبرن يسوع التي نسالاتها أبيدك حلفو ذهبك العلا أملاك عبرو يغني له وطري إسراء مالتي زفترت معرف عصرت أربعة وطري إسراء أبراهام دما كل عشرها ويل التزبار غزولو ملكة صديقي ملكة صديق نيكر السوس يسوس تمثاليتي شو عندما أبراهام تاي قبرالو كل عشر هيبو مالتي أبراهام كريستوس مستقلت عشر هيبو هذه حسام تايمز حدا سوات عشر أسرات مس بوليكيدان مس بناء بوليكيدان مالتي نموسي كيدان مالتي موسو يتحزومو سلازي أو بوليكيدان يلنا أب حدش كيدان نزلنا لومي سلازي أسرات يلنا نزولو سوات علو كبرن يسيو بس قال السمسينا قنا زفترات معرف عصرت أربعة كابو تري عصرت شوعاتس كاب إسران أربعتنا بوسخاتكم أنا قنا كوتري إسرات رأيم بيقولكم الله ملكة صديق باريخو أفتر ذات أبراهام دما نملكة صديق الشريبو ملكة صديق كريستوس مستقلت أسي أبراهام الشريبو أسراتو يبو كم نقرأ كل انتهى ويزر أبراهام دمايل كاب كل الشرهاو كاب كل الشرهاو هذا حدا سوات الشر مهاب أفتش عزنا ورا الزمن بهليو نيتش عزنا ورا تراد الشنيم مش أنا استحزي كون أبراهام بهلو سلزنا بري كون غيروا زبلو سوات الله كبرن يسوع انتس بهالي يكون انتس أملاح قليت اللغون انتس أبراهام كابلو بيحسبوا أملاح قنا أبزي عندحر أبزا غالي زي عندحر تقيمتلنا نمتي أغميتوا والو إننا نحسب يقبعنا كبرن يسوع أنا مجمّر أمني كريستنا زمن هوتي أسرات بولي كيدانيو
ዝብሉ ሰባት የሚሮም አስራት እንታይ ብሉይ ኪዳን አስራት ብሉይ ኪዳን ስለዚ አስራት ሕዚ ኣድላይ ኣይኮነን በቃ ውሽጥኻ ዝመራሕካ ሃብ ዝብል ሰናይ ዝመስል ትምህርቲ ጥዑም ዝመስል በቃ ልዕሊ አስራት ኮይና ንኣምላኽ ንህብ ዝግባእና እንታይ አስራትካ እንታይ 10% ልዕሊኡ ክንህብ ኮዩ ዝግባእና አስራት ብሉይ ኪዳን እናበለ ሰብ ግን ኣይህብን እንኳን ልዕሊኡ አስራት ዋላ ይህባን መሕብእ ትምህርታት ይኹም ዓይን ትምህርቲ መሕብእ ስጋና ድማ ዲሲፕሊን ትደልያ ደቂ ኣምላኽ ዲሲፕሊን ዝደሊ ስጋ እዩ ዘለና ዛስ ኣምላኽ ሳምታይም ዲሲፕሊን ይበና ስርዓት ይበና ኣምላኽ ናይ ዝርግርግ ኣምላኽ ኣይኮነ ናይ ስርዓት ኣምላኽ ስለ ዝኾነ ማለት እዩ ኣስራትኩም ሃቡ ደቂ ኣምላኽ ናፍታ ትግልገሉላ ቤት ኣምላኽ ኣስራትኩም ሃቡ بمسرات غلاطيا معراف 6 እቲ ቃል ኣምላኽ ዝመሃር ነቲ ዝምሁሮሲ ካብ ጽቡቕ ነገር የማቑለይ ትፈልጡ ገላትያ ምዕራፍ 6 ዘሎ ቃል ሰብ ዘርኦ ክዓጽዶ እዩ ዝብል ቃል ናይ ገንዘብ ቃል ከም ዝኾነ ብዙሕ ግዜ ተጠቕሱ ንሳ ሰባት ንህይወት እዮም ዘምጽዋ ሰብ ዘርኦ ክዓጽድ እዩ ተጻሒፍ እዩ ክብርን የስዮ ሰብ ዘርኦ እንታይ ክገብር ክዓጽድ እዩ ተጻሒፍ እዩ ሰብ ዘርኦ ክዓጽድ ተጻሒፍ እዩ ስለዚ ዘራሃ ተዓዝያ ዝብል ሰብ ኣሎ ዘራኔ ንዓጽዶ እንድሕር ትኾይና ደው ክንብል ኣይንኽእልን ጥራሽ ዘይጠፋእናሲ ዝብል ናይ እግዚኣብሔር ቃል ሰላም ምሕረትን ፀጉሉን እዩ ዝብል ምሕረትን ፀጋን ይደው ዘብለና እምበር ናትና ዘርኢ ይኮነ ናብዚ ሕዚ ደው ኢልኩምሉ ዘለኹም ፀጋ ብእምነት ምእታው ዝረኸብኩም ኢሉ ሮሜ ናብዚ ሕዚ ተይልናሉ ዘለና ፀጋ ደው ዝበልናሉ ፀጋ ማካቫና ማሴፐገቴ ማይ ጂሰስ ደው ዘበለናሲ ፀጋ ኣምላኽ እምበር ናይ ህይወትና ፅቡቅ ተግባር ኣይኮነ እንታይ ዳእሞ ሰብ ዘርኦ ክዓጽድ ኣምላኽ ዒሾ ናይትጠበሩ ዝብል ሙሉእ እንደንብቦት ሓሳብ ገላትያ ምዕራፍ 6 ሰብ ዘርኦ ክዓጽዶ እሞ ኣይትጠበሩ ኣምላኽሲ ኣይዕሾን ሽዑብ ታሕት እያ ንስጋ ኢሉ ዘርእ ካብ ስጋ ጥፋኣት ክዓጽድ እሺ ንመንፈስ ኢሉ ዘርእ ግና ካብቲ መንፈስ ናይ ዘለኣለም ህይወት ክዓጽድ ስለምንታይ ዘረብሉ ስለ ገንዘብ ልዕሊ ኢልኩም አንብቦ እቲ ዝመሃርስ ኢሉ ቅድሚት ሰብ ዘርኦ ይዓጽድ ዝብል እቲ ዝመሃር ቃል ኣምላኽ ዝመሃር ሰብ ነቲ ዝምሁሮ ካብ ጽቡቕ ነገር የማቑሎ እዩ ዝብል ሽዑ ትሕት ኢሉ እንተዘይሰልቸናሲ ብግዚኡ ክንዓጽድ ኢና እሞ ሰናይ ምግባር ኣይንሰልኪ ኣይንሰልቹ ምናዳ ነቶም ኣመንቲ ስድራ ቤት ኢሉ ስለ ገንዘብ ይዛረብ ዘሎ ሰናይ ንግበር ገንዘብና ኣብ ኣገልገልትን ኣብ ኣሕዋትን ኣብ ወንጌልን ንዝራእዩ እዩ ዝብል ብመሰረቱ እዮም ጥርሒ መፅእ ጥርሒ ድማ ክኸድ እዩ ሒዝካይን ዘይትኸድ ገንዘብ ክእሰር ኣይግበአካን ኣብ ህይወትኩም ፍቕሪ ገንዘብ ኣለኩም ዶ የብልኩምን ንምፍላጥ ቀላል መንገዲ ክነግረኩም ደቂ ኣምላኽ ኣስራትኩም ከመይ ትህቡ ኣስተውዕሉ ብዙሕ ሰብ ፍቕሪ ገንዘብ የብለይን ዝብል ካባይ ጀሚሩን ኣነኹም እየ ዝብል ክብርን የስዮ ፍቕሪ ገንዘብ ኣለኒ ኢሉ ዝእመን ሰብ የለን ግን ኣብ ምንታይ ኢኻ ፍቕሪ ገንዘብ ኣለካን ዘይብልካን ትፈልጥ ናይ መሃብ ህይወትካ ርአዩ ትህብዶ ብፍላይ ኣስራትካ ትህብዶ ቀፂሉ እቲ ኣብቲ ናይ ዩቱብ ኣቲኹም ስለ ገንዘብ ዝመሃርክዎ ብገንዘብካ ኣገልግል መሃብ ገለ ዝብል 2-3 ትምህርታት ኣሎ ሓደረኹም ስምዑ ጥልቕ ኢለ ዝመሃርክዎ ማለት እዩ በርባዕተ መንገዲ ኢና ንህብ ንጎይታን ኢየሱስ ክርስቶስ በርባዕተ መንገዲ ቁጥሪ 1 በኣስራት ቀፂሉ መባእ ክብርን የሱስ ይኹን መባእ ማለት ናይ ፍቕሪ ውህበት ማለት እዩ ንኣምላኽ ኢልካ ተምፅኦ ነገር ኣስራት ብመሰረቱ ኣስራት ውህበት ኣይኮነን ደቂ ኣምላኽ ኣስራት ግዴታ እዩ እንድሕር ክዛረብ ተኾይና ኣብዚ ልበይ ዘሎ ክፀልኩም ተኾይና ኣስራት ግዴታ ኣስራት ውህበት ኣይኮነን እግዚኣብሔር ካብ ዝሃበካ ገንዘብ 10 ሚእታዊት መሃብ ኣይኮነን ኣስራት ማራቫላ ቫናማስ ሶፕራካታላ ቫኔማስ ኣስራት ምስ መሃቡ ነው ይቆጸርን
أملاخ أبزها بك حموشة شحسي حموشة ميتي نني ونجيل سرح ويدما 5 قرشي كاب حموشة ميتي كحموشة شح حموشة ميتي كحمسة شح حموشة شح نني ونجيل سرح كتب كلغا أزي جنزب ذهب كان نسي نسخة إيغا مالتي أسرات ما هابون يكون أسرات بايزوي ترجمو حمو زبالة كبرني يسوع يوم كبرني يسوع يوم كبرني يسوع يوم آمين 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 كم تزولكم سلا أسرات تذكرني أتمرت سلا زينا براني سلا ديتا معاركم شعوب نجزاير بركة يمتصنمو ده حرقم زخونة جزية بركة أملاخ يمتص كودما طفئ يبل زخونة جزية فاينانشال بركة يمتص طفئ يبل كأسأل نزلوا بركة زي كونا مالتي ده حرق ناس لا أسرات منفس كدوس بس نسرعت مسمهراني تلاقي خمس نوركم مسرد داني شو أسرات عبيوتي كل ما مجميرة مالتي بأسرات كيف جميرة ده حشو كتتا كت الزبالة أسأل نزلو فاينانشالي برخت كنا بركيلة مالتي ليوي ودو نمندي أبراهام حكي أبراهام نيساك وليدو يساك يعقوب وليد يعقوب تم عسرت غلطة وليدهم كافتم عسرت غلطة من يبال تحدا ليوي يبال ليوي سي أمني أبراهام عن طاونس 10 هيويل زي بيركالكم ليوي سي أمني من معنتا أمني أبراهام وقب كوين أم عن طوخينوسي 10 هابيل سلازي ليوي زبال سواي أملاخ من سيلون تايلو كي تسرح له تايدا أفت بيتي كون أقلقلاني كافت زمت المسوعات زمت السجا كاوت الطعم بالعيلوك زي برامخ أبراهام زبال 10 سنة ذهب ودو يساق نيساق ودو يعقوب ودو أبصار ساي جنريشن أبصار ساي عليتوسي سب زي سرح ببرهات كنا بريغل ليو زبال مالتي نورمال كي مسلوكم 10 نورمال كي مسلوكم 10 أسرات كاتب كلها أمولك تو حلوات نبريخ أو أسرات كاتب من كلها أمولك تو حلوات تنبريخ حزي كم سخن بالكلغو أزانو بحمى السقاني يسب تايزو بزلوخ مسلو مسيلكم جنزبك هاوما أملاخ حلوك زبير زلوخ مسلو سوال بس قبل بغات سمع زلها حساب ينبر عنهم يقولكم حسابي أوداني كبرني يسوع هذا حدث كم زنا يوتيوب شورت ولا حكي ناي تيك توك فيديو كومي سمعك نشي سمعك بقى وديو دحر اتناتك حساب مغيلو كم زي زبلي زبلك زو قداقن نصير ماشي معني قداني كبرني يسوع زا صوحي مولو حساب نمسمع كتلا ما مودي قباكمي كبرني يسوع سلازي ገንዘብ ካትብ ከለኻ ኣመለኮቶ ሓልዋ ኣስራትካ ንናይ ወንጌል ዕዮ ክትብ ከለኻ ኣመለኮቶ ሓልዋ ክትነብር ብጣዕሚ ቀሊል እንታይ ማለት ትንቢት ሚልክያስ ምዕራፍ 3 እግዚአብሔር ኣምላኽ ኣስራትኩም ኣምጽኦ ናብ ቤቴ ቁፅሪ 1 ሰሪቅኩም ኒል ይጀምር ሰሪቅኩም ሰብን እግዚአብሔር ክሰርቀ ኾን እዩ ይከኣሎ ድዩ ትብል ኣለኹም ኢሎም እዋባኹም ተኻኢል ኢሎም ንምንታይ ኣስራትኩም የምጽኦም ኢሎም ኣስራት ተዝሂብናስ እግዚአብሔር ኣምላኽ ውበዝ የምጽኦም ኣይኮነን ዝብለና ሰሪቅኩም እዩ ዝብለና ንምንታይ ኣስራት ናትና ስለዘይኮነ ማይ ጋድ ክብርን የስዮ ኣስራት ተዘይሂብከዮ ንጎይታ ሰሪቅካን እዩ ዝብለካ ሰሪቅካን ይብለካ ንምንታይ ናትካ ኾነ ኣስራት ዘይናትካ ኣኮ ትበልዕ ዘላ ሓረስታይ እኳ ዘርኡ ዘይበልዕ
ሓረስታይ ተዝጠሚ ዞሮ ይበላኒ أنت أقول جزاهر عندي زلنا نخون ناي ترانسبورت نيك خفل زقباني ناي دك يالله كل جزء جنزب كان غتخفل 100 مليون مغنيات الله كل جزء نجزاي بير تزي قديم كيجنا بك مستر عاود سيؤذي اتقدامي مسقبرك وقدامي نمن قدامي غيرك الله خير تقول اتاسبيتي نشي حروج اني راتا اتا حروج نسا سنكيتا انن ودين بلعنا كنموت نيلا شبوط فاكت يتزارد ولا خلي نغير يبلا الى سامسيوم انا خول علو اتاسبيتي نسا نيلاس صريفه خفت غزا توصو مولو مبتلو كيد تعشخت بلو مولو مبتلو صغا عوي سواي زسيب كسواي مزن شيء صانك توداده كميل كهم تلن بسر منفس املخ لك هذه اغانت برلي كيخون بيسوس ما سيرك الله تبلون تخله ግን መንገድ አምላኽሲ ከምቲ እግዚአብሔር አምላኽ ናፍታ ሐዋርያ ጳውሎስ ዛሮ ዝነበረ ክሰምዕ ትኩር ምስበለት ንሊድያ ልባ ኸፈተላ ይብል ቃል አምላኽ ልባ ኸፊትላ ዛሰቤት ሰይ ማለት ዛሰቤት እዚያሲ ከም ሊድያ ልባ ኸፊትላ አምላኽ ከም አጋር ኤልሮኢ ኮይንላ ዝኾን ዝበረላ ብርሃን አሎምበር خميل كاز تأمي قول عنا رأخا سنكيتكا حد سويت محاديت فولتو سوي كبرخنا برخا زغت أقل قال النبي أملخ مالتي قلت برهان بريلا سنكيتا مصابتو تميز بها نزل علم توقيدو شابرا برا برا سلازي كل جزي كم ذات سويت زيا ني إلياس كم زقدمت نأملخ تزي قديمكم سي لو تايمتني أنا سل أسرات منفس كدوس كم برا نخلو أفت ساعات نصب بزحك زي جنزب عينا بران بزحينا بران سلازي تايموي زي ميتر تايميتر شيء زراك الزرع كان ميتر تايميتس تايمو أسرات كبيرة رأسي زأمنانير كالاي رأسي تايلي شو دانير أقل قارن ديول أقل قارن دي أنا شعب تحتي أقل قلتي زقلني راح الزمان زي براب زهابني نيبع علي رأي زقلني شعو أو تحتي أمه خوينا أبقل له سلاز نوركو بك أقل قارن دي أقل قارن دي انت أسرع زوها على النيبل الزون كلتا مغنيات شو الدنيا وقصر حاجة كان ميتغطي ميتستعيم 10 عشرة بيت عملات حتى كميابل أسئلة كلا يدمع أقل قال نديبل زين كلتا ينبغوا مغنياتكم مو أقل قال تكون كذا بجنزب أقل قل زبالة سمالتي أينو مساحات قدوس أفزغيل بعراية عسيزم مولو نوانجيل جزء يبو زوجو يسب مولو نوانجيل زوجو يسب كافتي مواسخ كافتي محرس كافتي صرح زلو سرح كبل خمجة كم ليوي فقد أملاخي أسرات ها بيتولوني ناقل قاري بفلاي نمولو جزء زقل جلسة مالتي ناتي شعوبكم معنا برا مولو يكون نيرو تقلبات توصلنا قلوتني كبرني السوان حزوم بزقرمكم دا كاملخ زي ميستر زي تقومو سلس فورت عبيوتي تكامولي عبيوتي زي ميستر زي تكامولي قبل بيزولو حكي إذا كاف لكم زولو خلنا نتاعي مسيل كنت تقومو منتا كنت تقومو Please be faithful أموناتكم ناو عسراتكم عملا سريكم نيزو العسرات انت اتيكا 100% جنزب حسكا السرقة ما جنزب كمحس بتن كابزب لكاسي انت خافتين ميتس 10 ميتاوي على بيلكا 10 ميتاوي 10 ميتاوي نسرح أملاخ يبقى بديس 100 كم دلي خات نبري تخل وا أملاخ 50 ميتاوي تزحتنا 50% تزحتنا انت هم قولوا 900 تزحتنا موتون دي أملاخ دي 900 تزحتنا زاسو بزحت أمنتي أبدن زوا برخات كنوبرو بتعميون تصدقوا أماني بتعمي كابتعنا أصيلو بزحت أمنتي حسب بتعنا السرايق رزقور زلو بكريستوس يسوع ما تفوزنا هنا
ኣብ ዩቱባትኩም ስለ ፈውስ ዝመሮም ትምህርታት ስምዕዎ ነቲ ቃልና ሰምዖም ፈውስ ተቐበሉ ብስም ኢየሱስ። ቀፂሉ ስትራግል ዝገብር ኣማኒ ብጣዕሚ ፋይት ዝገብር ዝቃለስ ዘሎ ምስ ፋይናንስ እዩ። ብዙሕ ኣማኒ ሚስጥሩ እንታይ መንገዲ ኣምላኽ ይንጥቀም፣ መንገዲ እግዚኣብሔር ይንጥቀም። ተኣምራት ኣምላኽ እምበር መንገዲ ኣምላኽ ይርድአናኒ። እስራኤላውያን ተኣምራቱ ንሙሴ 103 ቁጥር 7 ማለት መዝሙረ ዳዊት ንሙሴ መንገድታቱ ሙሴ መንገድታቱ እስራኤላውያን ግን ተኣምራቱ። ስለ ተኣምራት ጥራይ ንርዳእ ሰባት ንኾን ስለ ዘለና መንገዱ ስለ ዘይርድአና ዘሎ እንታይ ንኾን መስልኩም ደቂ ኣምላኽ ኣብ ፋይናንሻል ፀገም ብዙሕ ኣማኒ ይነብር ማለት እዩ። ኣነ ሓደ ኣማኒ ኣብ ፋይናንሻል ፀገም ተርእዮ ድኽነት ካባኸ ሰበር ቅድሚ ምባሊ ኣስራትካ ከመይ ኢኻ ዝብሉ ብዙሓት ሰባት ሓቂ ነግሩኻ ስለ ዘይደልዩ የኸፍል የገለ ይብሉኻ፣ ግን መንፈስ ቅዱስ ኣብ ውሽጥኻ ኮንፊርም ይገብረልካን። ስለዚ ክትረድኦም ፈቃደኛ ይኮኑን ይሕስቡ ኣለዉ ስለ ስቑ ትብል ማለት እዩ። ሰብ ናብ ዘይፈቐደልካ ቦታ ኣቲኻ ትረድኦ ይትኽእል ኢኻ ክሳብ ልቡ ምስ ትሕስቑ ትብል እምበር ኣስራትካ ንሃብካሲ ድኽነት ክትርኢ ትኽእል ኢኻ ኢለ ይኣምን። ብሃይማኖት ትህብታሊኻ ኣነ ይፈልጥኒ ቃል ኣምላኽ ተረዲእካ ኣስራት ትህብታሊኻ ግን ተዓዘቡኒ ኢልካ ኣምላኽ ተዓዘቡኒ ሰማያት ክኸፍት ወሓጥ ክገኒሐ ኢሉ። ስለዚ እቲ ገንዘብካ ክውሕጥ ዘሊ ገንዘብካ ጥራይ ኣይኮነ ሰላምካ ሂወትካ ብዙሕ ነገርካ ክውሕጥ ዘሊ ሓይሊ እቲ ኣስራትካ ንጎይታ ኢየሱስ ብምሃብ ክትወቅዖ ትኽእል ኢኻ ይብለካ ኣለኹ። እዛ ሰብኣይ ኣስራት ኣብ መለኮታዊ ሓልዋ ይነብር እዩ። ኣስራት ኣብ መለኮታዊ ጥዕና ይንብረካ ንምንታይ ወሓጥ ያግንሕ ኣሎ። ኣስራት ኖርማል ከይመስለኩም ማይ ጋድ እዛ ሰብኣይ ጎይታ ኢየሱስ ክርስቶስ ኣብዚ ምድር ክመላለስ ከሎ ብገንዘብ ዘገልግሎ ኣንስ ነበራይ ቀፂሉ ድማ ጎይታ ኢየሱስ ክርስቶስ ሓደ መዓልቲ ኣብ ቤተ መቅደስ ኣብ ናይ ገንዘብ ዝቕመጠሉ ቦታ ኣብ ጎኒ ኮፍ ኢሉ ኩሉ ሰብ ገንዘብ ከመይ እተሎ ከምዘይ ኢሉ ይርአ ነይሩ ኢየሱስ ማለት እዩ። ሽዑ እታ ሰበይቲ 2 ሳንቲም ምሳበት እንታ ሰበይቲ ሪእዋ ነቶም ሃፋትም ሪእዎ ሽዑ በርደግ ኢሉ ተላዒሉ ሪእዋ እዛ ሰበይቲ እዚኣ ኢልዋ ልዕሊ ኩላትኩም እዛ ሰበይቲ እዚኣ ግርምቲ ሰበይቲ እያ ድንቂ ሰበይቲ እያ ኢልዋ። ሓደ ሰብ ኢየሱስ ስለ ገንዘብ ዝሓስቡና ይመስሉ። ገንዘብ ወረቐት ኣይኮነን ደቂ ኣምላኽ ደቂ ኣምላኽ ዋ ገንዘብ ሲ ወረቐት ኣይኮነን ገንዘብ መንፈሳዊ ገንዘብ መንፈሳዊ ደቂ ኣምላኽ ኣነ መንፈስ ኣምላኽ መሪሕኒ ገንዘብ ይበካ ተሃሊ ዝኾነ 200 ዝብል ፅሕፈት ወረቐት ዘለዎ ናይ ኢትዮጵያ ገንዘብ ይኹንኩን ዝበካ ዘሎ ገንዘብ ይበካ እንድሕር ተሃሊ እመነኒ ብዙሕ በረኸት የዘካፍለካ ዘሎ። እዛ ሰብኣይ ገንዘበይ ንመን ይህብ ብጣዕሚ ይጥንቅቐ ብመንፈስ ድማ ይሓስብ እየ ማለት እዩ። ሓደ ሰባት ገንዘቦም ክህቦም ዘይግባእ ሰባት ይህብዎም እሞ እቶም ሰባት ናይ ሲኦል ሰባት ይኾኑ። ናይ ሲኦል ሰባት ማለት ናይ ሲኦል መሰውኢ ኣብ ልዕሊኦም ኣሎ፣ ኣጋንንታዊ ደመና ኣብ ልዕሊኦም ኣሎ። ንዖም ክቶም ከለኻሲ በረኸትካ ዝዕፁ ሰባት ኣለዉ ዳስ ዋይ ብመንፈስ ኣምላኽ ዝምርሑ ውሉድ ኣምላኽ እዮም ዝብል ንዖም ገንዘብ ክቶም ከለኻ ሂወትካ ዝባላሾ ኣሎ። ንዖም ክቶም ከለኻ ኣብ ልዕሊኻ ዘሎ በረኸት ዝጠፍእ ነገራት ኣሎ ሂወት መንፈሳዊ ስለ ዝኾነ ዳስ ዋይ ብመንፈስ ኣምላኽ ተመርሒ ዝብል ቃል ኣምላኽ ስቑኢልካ ብእሙሮኻ ይኹንካ ገንዘብ ክትብ ዝግበካ ብዙሕ ኣማኒ ብእሙሮይ ገንዘብ ክህደል ሓደ ዝኾነ ሰብታ ይብለኒ ኣብ ሚድያ ኣገልግሎት ይርኦሞ ይፅሕፈለይ ብውሽጢ መስመር ብዙሕ ገይሩ ብዙሕ ወርሓት ይገብር እዩ። ድሓር ኣፍተር ዛት ንረኻብ ይድውለለይ የልዕሎ ከዛ ኣነ ብጣዕሚ ብገንዘብ ዘገልግል ሰብ ይብለኒ ፅቡቕ እንኳዕ ከምኡ ኮንካ ክብሪ ንኣምላኽ ይኹን። ድሓር ቀደም ብዝኾነ ኣገልጋሊ ስለተበደልኩ ዝኾነ ጌጋ ኣገልጋሊ ረኺብዎ ማለት እዩ። ስለዚ ሕዚ በእሙሮይ ገንዘብ ዝብ ይብለኒ በእሙሮይ ማለት በቃ ብነገራት ርኤ ሓሲበ ኣይትሕሰብ ኣይትርአ ማለት ኣይኮነን፣ ግን እዚኣሲ ንእሽተይ ኣተኣምሮ ድሓር ከምኡ ምስ በለ ከረድኦ ሞኪረ ክርዳእ ፈቃደኛ ስለዘይኮነ ግና ስቕ ኢለ ማለት እዩ። ክብሪ ንየሱስ ይኹን። ደቂ ኣምላኽ በእምሮኹም
ሰውት ኩን ዋላ እንተበለካ አምላኽ እዚ ኣእምሮዚ ስርዓት ኣምላኽ ንምፍጻም ሰብኣይ ክኾን ዘሎ ኣእምሮኻ ሰብኣይ ኮይኑ ማለት ተንኮለኛ ምዃን ዘይኮነሲ ኣእምሮኻ ንመንፈስ ቅዱስ እግዚእኻ ካብ መንፈስ ቅዱስ ድምፂ ምስማዕ ማለት እዩ ብመንፈስ ተመርሖ ከምዚ ኢለ ክውድሎ መዓልቲ 4 መንገዲ መሃብ ኣሎ ካሊእ መዓልቲ ክመረኩም እየ ኣስራት መባእ በኹራት ምጽዋት ማለት እዩ ምጽዋት ንሰባት መሃቢ በኹራት በኹሪ ነገር ከማህ ስለ በኹራት ካሊእ መዓልቲ ክመረኩም እየ በኹራት ካሊእ ሚስጥር ቀፂሉ መባእ ናይ ፍቅሪ ውህብቶ ንበዓል ካልኣይ ቆሮንቶስ 8:9 እዚኦም ክልተ ምዕራፍ ተንቢብኩሞ ስለ መሃብ እዩ ብልቡ ዝሓለወኒ ሃብ ዝብል ዘሎ ስለ መባእ ስለ ናይ ፍቅሪ ውህበት ይዛረብ ዘሎ ኣስራት ግና ዝተፈለየ ሚስጥር እዩ ዛስዋይ ሰብ ቆሮንቶስ ኣብቲ ፌዝ ኣብቲ እምነት ህፃውንቲ ስለ ዝኾኑ ስለ መባእ የሚሮም ሐዋርያ ጳውሎስ ስለ ኣስራት ንኽመሃሩ ብቑዓት ኣይኮኑ ዛስዋይ ኣስራት ናይ ዝበሰለ ኣማን ትምህርቲ ናይ ዝበሰለ ኣማኒ ክበስል ከሎ በዓል ኣምላኽ ኣስራት ይበርሃሉ እዩ ኣስራት ዘይበርሃሉ ሰብ ተሪቑ መንፈሳዊ ህፃን ስለ ዝኾነ እንታይ ኣስራት ኣብ ሕጊ ዘየለኹ ኣብ ብሉይ ኪዳን ዘየለኹ ከምድላ ይህብ እመኑና ይህብን ሓደ ሰባት ልዕሊ 10 ሚእታዊ ክትህብ ትኽእል ኢኻ እቲ 10 ኣስራት እያ እታ መባእ እቲ ልዕሊ 10 ሚእታዊ መሃብ ግን መባእ ይበሃል ሕዚ ኣስራት ክሃብ እሞ ድሕሪኡ ድማ ኣምላኽ ተመሪሕካ ግድን እኳ 10 ሚእታዊ ጥራይ ሃበኒ የበለን ኣምላኽ እቲ ኣስራት ሃቦ ሰሪካ ንኸይብለካ ምእንታ ማለት እዩ ቀፅሉ ግና ልዕሊ 10 ሚእታዊ ድላይ ክሃቦ ንኽብሪ ኣምላኽ መባእ ይበሃል ንሱ ድማ ናይ ፍቕሪ ውህበት ይበሃል ብልቡ ዝሓለኖ ብበረኸት ዘርእ በረኸት ይዓፅድ ቆጢቡ ዘርእ ቆጢቡ ይዓፅድ ዝብሎ ዘሎ ስለ መባእ እዩ ዝዛረብ ዘሎ ሶ መባእ ናይ ፍቕሪ ውህበት ስጦታ ማለት እዩ ንሱ ልዕሊ 10 ሚእታዊ ዋላ ንምንታይ 100 ሚእታዊ ዘይትብ ከም በኹራት ወይ ድማ 50 ሚእታዊ ዘይትብ ከም ደስ በለካ ሃብ ንሱ ግን ድማ ልዕሊ ኩሉ ሎምዓንቲ መልእኽቲ ኣስራት ስለ ዝኾነት ኣስራትኩም ግና ኣማልእዋ እግዚአብሔር ኣምላኽ ሎሚ እዚ መልእኽቲ ስለ ሰምዑ ደቅኻ ይባርከካ ኣለኹ ብሽም ናዝሬታዊ ኢየሱስ ክርስቶስ ክብሪ ኩሉ ንስምካ ይኹን በይንኻ ኽበር በይንኻ ልዕል በል ስምካ እስኮን ኣብ ኩላ ምድሪ ክንደይ ዓብዩ ኢየሱስ ተባረኽ ኢየሱስ ሎሚ ደቃ ስለ ኣስራት መንፈስ ቅዱስ ክትበርሃሎም ምፅላ ኣለኹ ክትገልጸሎም ምፅላ ኣለኹ ኣብ ኣስራቶም ክእመኑ ድማ ፀጋ ሃቦም ኣስራቶም ንሃቡ ድማ ወሓጦም ይገናሕ ሰማያቶም ይከፈት ክብሪ ኩሉ ንስምካ ይኹን ኣሜን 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 ፀጋ ጎይታ ኢየሱስ ክርስቶስ ፍቕሪ ኣምላኽ ሕብረት መንፈስ ቅዱስ ይብዝሓልኩም ኣሜን ሻሎም ቅዱሳን በዚ ሕዚ ሰማዕኹሞ መልእኽቲ ሰማዕኹሞ ቃልን ጸሎትን መንፈስ ኣምላኽ ከም ዝባረኸኩም ይኣምን ሃሌሉያ ክብርን ኢየሱስ ይኹን ሰለስተ ሓበሬታ ኣለኒ ናይ መጀመርያ ሓበሬታ ነዚ ዕዮ ወንጌል እዚ ነዚ ስራሕ ወንጌል እዚ ብገንዘብኩም ክተገልግሉ መንፈስ ኣምላኽ ዝመርሐኩም ሰባት ሕዚ ኣብ ስክሪን መፂ ብዘሎ ኣካውንት መፂ ብዘሎ ስልኪ ብገንዘብ ነዚ ወንጌል እዚ ከተገልግሉ ትኽእሉ ኢኹም ማለት እዩ ሃሌሉያ ብገንዘብኩም ዘገልገልኩም ኩላትኩም ብሽም ናዝሬታዊ ኢየሱስ ክርስቶስ ከምቲ ሐዋርያ ጳውሎስ ሰብ ፊልጵ ሰብ መቄዶንያ ብገንዘቦም ምስ ተገልገልዎ ነቲ ኣብ ልዕሊኡ ዘሎ ናይ ወንጌል ስራሕ ብገንዘቦም ምስ ደገፍዎ ከምዚ ኢሉ ባሪኽዎም ማለት እዩ ኣምላኸይ ከም መጠን ሃብቲ ክብሩ ብክርስቶስ ኢየሱስ ገይሩ ከመልኣኩም ይጽልይ ኣለኹ ኢሉ ኣነ ድማ ከምኡ ይብላ ኣለኹ ኣምላኸይ ከም መጠን ሃብቲ ክብሩ ብክርስቶስ ኢየሱስ ድሌትኩም ዘበለ ከመልኣኩም ይጸልይ ኣለኹ ሰማያትኩም ይከፈት ወሓጢኩም ይገናሕ እግዚአብሔር ብጥዕና ብገንዘብ ብሰላም ብነገር ኩሉ ይባርኩም ንኽብሪ ኣምላኽ ብጸጋ ኣምላኽ ብሽም ኢየሱስ ደው በሉ ማለት እዩ ክብሪ ኩሉ ንኣምላኽ ይኹን ነዚ ራእይ እዚ ድማ ኩሉ ግዜ በዓል ሓደራ ኮይንኩም ወርሓዊ ብገንዘብኩም ንምግልጋል መንፈስ ቅዱስ ዝመርሐኩም ሰባት በዚ ሕዚ ኣብ ስክሪን መፂ ዘሎ ስልኪ ቁፅሪ ኣብ ዋትስኣፕ ወይ ድማ ኣብ ቴሌግራም ብምእታው ኢየሱስ ክርስቶስ ጎይታይ ድምፂ ወይ ድማ ቴክስት ቮይስ ወይ ድማ ቴክስት ክተቕምጡለይ ትኽእሉ ኢኹም ማለት እዩ ስለዚ በዓለይ ክረኽበኩም እየ ክብርን ኢየሱስ ይኹን ሓቢርና እዚ ወንጌል እዚ ንህዝቢ ትግርኛ ቀፂሉ ንህዝቢ ኢትዮጵያ ቀፂሉ ንህዝቢ ኣፍሪካ ቀፂሉ ንህዝቢ ዓለም ሓቢርና ብፀጋ ኣምላኽ ንሰርሕ ኢና ማለት እዩ
ከምኡ ዝሓሰብኩምን ከምኡ ትገብሩ ሰባት ደጊመ ጎይታ ኢየሱስ ክርስቶስ ይባርኩም ክብለኩም ይደሊ ማለት እዩ። ሃሌሉያ። ቀፂሉ ካልኣይ ሓበሬታ ምሳና ሓቢርኩም ንጎይታ ኢየሱስ ክርስቶስ ከተምልኹ ትደልዩ፣ ምሳና ሓቢርኩም ክትዓብዩ፣ ብቓል ኣምላኽ ክትመሃሩ፣ ብመንፈስ ቅዱስ ክድልድሉ ደልዩ ሰባት ኣብ ኣዲስ ኣበባ ትነብሩ ሰባት ሕዚ ኣብ ስክሪን መፂኡ ብዘሎ ኣድራሻ፣ ኣብ ስክሪን መፂኡ ብዘሎ መዓልትታት፣ ኣብ ስክሪን መፂኡ ብዘሎ ሰዓት ናብ ቤት ኣምላኽ ክትመፁን ምሳና ሓቢርኩም ንጎይታ ከተምልኹን ትኽእሉ ማለት እዩ። መንፈስ ቅዱስ ህያው እዮም ማእኸልና። ኣብ ሕማም ዘለኹም ፈውሲ ክገብር እዩ። ኣብ ድኻም ዘለኹም ሓይሊ ክበኩም እዩ። እቲ ናይ ክርስቶስ ኢየሱስ መንፈስ ኣብ ማእኸልና ንክርስቶስ ኩሉ ግዜ ክብሮ ኣሎ እዩ። ስለዚ ክትመፁ ኣብ ማእኸልና ክትዓብዩ፣ ብእግዚአብሔር ክትብርትዑ፣ ብቓሉ ክትመሃሩ፣ ንኽብሪ ኣምላኽ ደው ክትብሉ ከበራትዐኩም ይደሊ ማለት እዩ። ክብርን ኢየሱስ ይኹን። ካብ ኣዲስ ኣበባ ውጭ ኮይንኩም ነዝናትና ትምህርትን ኣባና ዘሎ መንፈሳዊ በረኸት ኩሉ ክትካፈሉ፣ መንፈሳዊ ውሉድ ክትኾኑ ትደልዩ፣ ክትዓብዩ ትደልዩ ሰባት ድማ ሕዚ ኣብ ስክሪን ብትሪእዎ ስልኪ ኣብ ዋትስኣፕ ወይ ድማ ኣብ ቴሌግራም ድምፅን ፅሕፈትን ክትቐምጡለይ ትኽእሉ ኢኹም። ሳልሳይ ናይ መወዳእታን ሓበሬታን ድማ ኣብዚ ዩቱብ እዚ ኩሉ ግዜ ዕለታዊ ቃል ኣምላኽ ይልቀቕ እዩ። ዕለታዊ ማለት እዩ። ሳብስክራይብ ብምግባር ላይክ ብምግባር ናይዚ ቻነል እዚ ቤተሰብ ብምዃን ዕለት ቃል ኣምላኽ ስምዑ፣ ጸሎት ተኻፈሉ ማለት እዩ። ቀፂሉ ኣብ ፌስቡክ ኩሉ ግዜ ናይ ጸሎት ዕለታዊ ናይ ጸሎት ግዜ ኣሎ ማለት እዩ። ክብርን ኢየሱስ ይኹን። ናሆም ብርሃኑ ብዝብል ኣካውንት ኣብ ፌስቡክ ሶኒ ረቡዕ ቀዳም ኩሉ ግዜ ብኢትዮጵያ ሰዓት 5 ምሸት ብኤርትራ ድማ ሰዓት 11 ምሸት ናይ ጸሎት ግዜ ኣለና። ሰሉስ፣ ሐሙስ፣ ዓርቢ፣ ሰንበት ድማ ብኢትዮጵያ ሰዓት 4 ምሸት ብኤርትራ ድማ ሰዓት 10 ምሸት ናይ ጸሎት ግዜ ኣለና ማለት እዩ። ዕለታዊ ናይ ጸሎት ግዜ እዩ። ስለዚ መፂኹም ምሳና ጸልዩ፣ ዕለት ብዩቱብ ድማ ቃል ኣምላኽ ስምዑ። ሃሌሉያ። ከምታ መጀመርያ ሰማዕኹሞ ነዚ ቻነል እዚ ሳብስክራይብ ግበርዎ፣ ላይክ ግበርዎ፣ ኣብ ኮሜንት ድማ ኢየሱስ ክርስቶስ ጎይታ ኢልኩም ጽሓፉ፣ ንኽብሪ ኣምላኽ ማለት እዩ። ጸጋ ጎይታ ኢየሱስ ክርስቶስ፣ ፍቕሪ ኣምላኽ፣ ሕብረት መንፈስ ቅዱስ ይብዛሓልኩም። ድምፂ ኣምላኽ ይብዛሓልኩም። ድምፂ ኣምላኽ ስምዑ፣ ንሰባት ድማ ድምፂ ኣምላኽ ኣስምዑ። ክብርና ኣምላኽ ይኹን። ኣሜን።